ወወልድ ወመንፈስ ቅዱስ አሃዱ አምላክ አሜን። ደቅ ብርሃን ምእንተ ክትኮኑስ ብርሃን ከለኩም ተመላለሱ ብብርሃን እመኑ በሎም። እዚ መንገዲ ብርሃን እዩ። እዚ መደብ ንብዙሓት ካብ ናይ ጽልማት ጎደና ኣውፂኡ ናብ ናይ ብርሃን መንገዲ ንኽመልስ ዕይኡ ኣብ ትሕቲ ፍቓድ እግዚኣብሔር ዝጀመረ ኦርቶዶክሳዊ ትምህርቲ ዝመሓላለፈሉ መደብ እዩ። ኣብ ዓብይ ጾም ካብ ዝርከቡ ሰናብቲ እቲ ሓምሻይ ሰንበት ደብረ ዘይት ተባሂሉ ይጽዋዕ። ብዛዕባ ጎይታናን መድሓኒናን ኢየሱስ ክርስቶስ ዳግማይ ምጽኣቱ ከዓ የዘኻኽረና። ደብረ ዘይት ማለት ዘይት ዝርከቦ ኣውሊዕ ዝበቕሎ እምባ ማለት እዩ። እዚ እምባ እዚ ኣብ ከተማ ኢየሩሳሌም ብወገን ምስራቅ ይርከብ። ጎይታ ኢየሱስ ክርስቶስ ኣብ ደብረ ዘይት ተቐሚጡ ከሎ ኣቦታትና ሃዋርያት ብሕት ኢሎም ናይ ዳግማይ ምጽኣትካ ናይ መወዳእታ ዓለም ምልክት እንታይ እዩ እስከ ንገረና ኢሎም ምስ ሓተትዎ ብዛዕባ ምፍራስ ኢየሩሳሌም ቤት መቕደስን ብዛዕባ መፈጸምታ ዓለም ብዛዕባ ናይ ምጽኣት ምልክት ብዛዕባ ክሳዕ ክንደይ ዘመን እዚ ወለዶ ንእግዚኣብሔር ከይኣመነ ከም ዝጸንሕ ኣብ ፍጻሜ ዓለም ብኽብሪ መላእኽቱ ተዓጅቡ ንፍርዲ ከም ዝመጽእ ብሓፈሻ ምስጢረ ምጽኣቱ ዝመሃረሉ ቦታ እዩ። ኣብ ማቴዎስ ምዕራፍ 24 እዚ ታሪኽ እዚ ንምልከት። እሞኸ ንሕና ህዝበ ክርስቲያን ንመዓልቲ ጎይታ ከመይ ኮይንና ክንጽበያ ይግብአና። እምበኣርከስ ጎይታኹም በየነይቲ መዓልቲ ከም ዝመጽእ ኣይትፈልጡን ኢኹም እሞ ንቑሑ ከም ዝበለና ኣብ ወንጌለ ማቴዎስ ምዕራፍ 24 ፍቕዲ 42 ሎሚ ዘለናዮ ዘመን ምጽኣት ዝቐርበሉ ምድሪ ዝረኸሰትሉ እዩ። እሞ ምስ መን ኢና ዘለና? ምስ እግዚኣብሔር ወይስ ምስ ዓለም? እስከ ብዛዕባተን 10 ደናግል ንዘክር። ኣብ ወንጌለ ማቴዎስ ምዕራፍ 25 ካብ ፍቕዲ 1 ክሳብ ፍቕዲ 13 ታሪኽ ንመልከት። እቲ ዘይቲ ዘይነበሮ ዝተባሃለ ምግባረ ሰናይ ዘይብሉ ትእዛዝ እግዚኣብሔር ጥሒሱ ንምጽኣት ጎይታ ከይተዳለወ ዝጸንሐ ሰብ እዩ። መወዳእትኡ ድማ ናብ ቦታ ብኽያትን ምሕርቃም ኣስናንን ይኸውን። ሽዑኡ ዝኸውን ብኽያትን ኣውያትን ንብዓትን ረብሕኡ እንታይ እዩ? ባዕሉ ፈጣሪ እኳ ኢዱ ዝፈጠረቶም ናብ ጥፍኣት ክኸዱ ምስ ረኣየ ምእንቲ ፍጥራቱ ክነብዕ እዩ። ቅዳሴ ኣትናቴዎስ። ስለዚ ነዚ ምልክታት ነገር ምጽኣት ተረዲእና ካብቲ ዝደቀስናዮ ንበራበር ምስ ጎይታ ብጾምን ብጸሎትን ብስግደትን ምጽዋትን ንራኸብ። ኣብ ተዋህዶ ሃይማኖትና ንጽናዕ። ነዚ ዘመን ነስተብህለሉን ካብ መስሓትያን ንተሓሉ። ኣምላኽ ሰላም ባዕሉ ንኹለንትናኹም ይቀድሶ። በታ ጎይታና ኢየሱስ ክርስቶስ ዝመጸላ መዓልቲ ኸዓ ብዘይ መንቅብ መታን ክትርከቡ መንፈስኩምን ነፍስኹምን ስጋኹምን ይሓልዎ። ቀዳማይ ተሰሎንቄ ምዕራፍ 5 ፍቕዲ 23 ከም ዝብለና እግዚአብሔር ንኹለንትናና ይሓልወና አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እግዚአብሔር አምላኽ ኃጢአትናን በደልናን ከይተጸባጸበ ክሳብ ሎሚ ሓብሒቡ ተኸናኺኑ ብሂወት አቂሙ ናብ ሓምሻይ ሰሙን ሱባኤኡ ዘብጽሐና ክብርን ምስጋናን አምልኾን ውዳሴ ንዕኡ ይኹን። አዲኡ ንኽትከውን ዘሓረያ ብፍቅሩ ድማ ንአድነት ንዓና ዝሃበና ነዲና ቅድስት ድንግል ማርያም በትንሱ ዘኽበራ በትንሱ ዘሃባ ጸጋ ክብርን ምስጋናን ይኹና። ከምኡውን ኣብ ርእሲ ምሕረቱ ምሕረት ክውስኸና ብኪዳን ኣማላድነት ብጸጋ በረኸት ንዝተመርኡ ኩሎም ቅዱሳን
በብማዕረጎምን በብደረጅኦምን ክብርን ምስጋናን ይኹኖም። ኣብዚ ሓለፈ ኣርእስትና ብዛዕባ ፍቕሪ ዝብል ኣርእሲ ጀሚርና ነርና። ቀዳማይ ኣርእስና ዝረኣናዮ ድማኒ ፍቕሪ እንታይ ከም ዝኾነ ክንደይ ዓይነት ፍቕሪ ከም ዘሎ ካብቲ ቀዳማይ ዓይነት ፍቕሪ ድማኒ እግዚኣብሔር ኣምላኽ ኣብ ደቂ ሰባት ዘለዎ ፍቕሪ ርኢና ነርና። ሎሚ እንሪኦ ድማኒ ፍቕሪ ብወገን ደቂ ሰባት እዩ ክኸውን ማለት እዩ። እዚ ድማኒ ኣብ ክልተ መቂልና ኢና ክንሪኦ። እቲ ቀዳማይ ደቂ ሰባት ኣብ እግዚኣብሔር ኣምላኽ ዘለዎም ፍቕሪ እዩ ክኸውን። እቲ ካልኣይ ድማኒ ደቂ ሰባት ኣብ ልዕሊ ደቂ ሰባት ዘለዎም ፍቕሪ ብብዙሕ ዝርዝራቱ ከም ፍቓድ እግዚኣብሔር ክንሪኦ ኢና። በቲ ቀዳማይ ኣርእስና ክንጅምር ንሕና ደቂ ሰባት ምስ እግዚኣብሔር ዘለና ፍቕሪ ከመይ ይመስል? ናብታ ኣርእስና ቅድሚ ምኻድና ግን ኩላህና ነዛ ሕቶ ንመልሳ። ንእግዚኣብሔር ኣምላኽ ነፍቅሮ ዶ? እቲ መልሲ ብግድን ነፍቅሮ ኢና እዩ ክኸውን። ንምንታይ? ካብዘይ ምንባር ናብ ምንባር ዘምፀና ካብ ኩሎም ፍጥረታቱ ኣብሊፁ ብመልክዑን ብኣምሳሉን ኣጸቢቑን ኣገሪሙን ዝፈጠረና እግዚኣብሔር ኣምላኽ ዘየፍቀርና ንመን ከነፍቅር ንኽእል? እግዚኣብሔር ኣምላኽ ኩሉ ፍጥረታት ስለና ዝፈጠረ እግዚኣብሔር ኣምላኽ እዩ። ብግዜ ጸልማት መብራህትና ዝኾኑ ፀሓይን ወርሕን ከዋኸብትን ዝፈጠረ ኣምላኽ፣ ከይንጠሚ እንዕንገለሎም ኣታኽልትን እንስሳትን ዝፈጠረ ኣምላኽ፣ መርገጺ ከይንስእን መጽለሊ ከይንስእን ንምድሪ ዝፈጠረ እግዚኣብሔር ኣምላኽ፣ ኩሉ ንህይወትና እንጥቀመሉ ነገራት እንረኽበላ ናይ በረኸት ምድሪ ዝፈጠረ እግዚኣብሔር ኣምላኽ፣ እቲ እነሰንፍሶ ዘለና እቲ እንሰትዮ ማይ እውን ዝፈጠረ እግዚኣብሔር ኣምላኽ እዩ። እዚ ዝገበረ ኣምላኽ ደየፍቀርና ንመን ከነፍቅር ንኽእል? እዚ ጥራይ ከይኣክል ድማኒ እዚ ኩሉ ጌርልና እንክንሱ ኣቢስና በዲልና ኣብ ልዕሊኡ ገበን ፈጸምና ትእዛዛቱ ጣሓስና፣ ንሱ ግን ዝያዳ እኳ ኣፍቀረና ይቕረ ኸብለልና ፈተወ። ኣምላኽ እንክንሱ ስጋና ለቢሱ ሰብ ክኸውን ፈትዩ ብደቂ ሰባት ክግረፍ መሪጹ ብደቂ ሰባት ኣብ መስቀል ክስቀል ንደቂ ሰባት ድማ ህይወት ክህብ ዝፈተወ ኣምላኽ ነዚ ዘየፍቀርና ንመን ከነፍቅር ንኽእል? ነዚ ዝገበረ ኣምላኽ ኣይነፍቅሮን ኢና እንተበልና ብልክዕ እቲ ንእግዚኣብሔር ኣምላኽ ዝጻረር እቲ ንእግዚኣብሔር ኣምላኽ ዝቃወም ሰይጣን ኣብ ልብና ዝፋኑ ኣቂሙ ብኽብሪ ነቢሩሎ ማለት እዩ። ኣብ መግዛእቲ ሰይጣን ንነብር ኣለና ማለት እዩ። እግዚኣብሔር ኣምላኽ ካብዚ ይሰውረና። ኣብ ልብና እቲ ናይ ዘለኣለም ንጉስ ዝኾነ እግዚኣብሔር ኣምላኽ ይንገስ። ኣሜን። ስለዚ እግዚኣብሔር ኣምላኽ ነፍቅሮ ዶ ኢልና ሓቲትና እወ ነፍቅሮ ኢና ካበልናዮ እቲ መልሲ እቲ ቀንድን ኣገዳስን ኣርእስቲ ዝለዓል ደረጃ ፍቕርና ከመይ ይመስል? ንኹሉ ነገር መለክዒ ኣለዎ። ስለዚ ኣብ እግዚኣብሔር ዘለና ፍቕሪ ኸ ብኸመይ እዩ ዝልካዕ? ኣብ እግዚኣብሔር ኣምላኽ ዘለና ፍቕሪ ብኸመይ እዩ ክልካዕ? ክንልክዖ ኣዝዩ ሰፊሕን ገፊሕን እኳ ተኾነ ግን ብዝተኻእለና ሕፅር ኣቢልና ክንርኢና ኣብዚ ድማኒ 5 ኣገደስቲ ነጥቢ ክንርኢና ማለት እዩ። በዘን 5 ነጥቢ ድማኒ ደረጃ ፍቕርና ከመይ ይመስል? ንእግዚኣብሔር ኣምላኽ ብልክዕ ነፍቅሮ ኣለና ዲና ወይ ብልሳና ጥራይና ነፍቅሮ ዘለና? ክንፍትሽ ኢና ከም ፍቓድ እግዚኣብሔር። ቀዳማይ መንገድን እግዚኣብሔር ፍቕርና ንገልጸሉ ትእዛዛቱ ብምሕላው እዩ። እዚ ኣብ መጽሓፍ ቅዱስ ብተረጋጋሚ ተጻሒፍልና ኣሎ። ብዓብዪ እውን ጎይታና መድሓኒናን ኢየሱስ ክርስቶስ ዘፍቅር እንተሎ ትእዛዛተይ ይሓሉ እናበለ ብተደጋጋሚ ይነግር ማለት እዩ። ኣብቲ መጀመርያ ንኣዳም ክፈጥሮ ከለዉ እውን ተተመልኪትና እግዚኣብሔር ኣምላኽ ንኣዳም ኩሉ ነገር ቀረበሉ። ኣዳም ግን ንእግዚኣብሔር ኣምላኽ ፍቕሩ ዝገልጸሉ ሓንቲ ትእዛዝ ሃቦ። እታ ትእዛዝ ድማኒ ካብዛ ኦም እዚኣ ከይትበልዕ እትብል ካብታ ዕፀ በለስ ዝኸልከሎ እያ ማለት እዩ። ስለዚ ፍቕሪ እግዚኣብሔር እንገልጸሉ ፍቕሪ እግዚኣብሔር ኣባና ኣሎ ድየለን እንርድኣሉ መንገዲ እንተሃልዩ ትእዛዙ ከመይ ንሕልዎ ዝብል ሕቶ ምምላስ ኣገዳሲ ክኸውን እዩ። ከም ኣዳም ን7 ዓመት ወይ ንድሩት ግዜ ጥራይድና ንሕልዎ ወይ ከም ሰይጣን ፈጺምና ከይሓለናዮ ዲና ንነብር ወይ ድማኒ ከም ቅዱሳን ንዕኡ እናስመርና ኢና ወትሩ ትእዛዛቱ እናሓለና እንነብር ማለት እዩ። ነዚ ዓብ ትምህርትን ዓብ መምህርን ዝኾኑና ክንርኢና ካብ ቅዱሳን ኣቦታትና እቲ ቀዳማይ ንሪኦ ጻድቕ ዮሴፍ እዩ ክኸውን። ጻድቕ ዮሴፍ ንዝሙት ኣብ ዝተዓደመሉ ግዜ
ንምልከቶ። ጻድቕ ዮሴፍ ንዝሙት ክዕደም እንከሎ ወላ ሓደ ዝሪኦ ሰብ ኣይነበረን፣ ወላ ሓንቲ ዝጎሎ ነገር ኣይነበረን። ግን ኣብ እግዚኣብሔር ዘለዎ ፍቕሪ ኣዝዩ ዓብይን ሓያልን ብምዃኑ ናብ እግዚኣብሔር ብምጥማት ኣነ እዚ ኣብ ቅድሚ እግዚኣብሔር ክፍጽሞ ኣይክእልኒ ኢሉ ንማእሰርቲ ሓረየ። ትእዛዝ ሰይቲ ጎይትኡ ምጥሓስ መረጸ። በዚ ድማ ንማእሰርቲ እውን ተመጸ፣ ድልው ኮይኑ ተቐበሎ። ንሕና ኸ ኣሕዋተይ ትእዛዝ እግዚኣብሔር ብኸመይ ኢና ንሕሉ? ካልእ ታሪኽ እውን ምስ ንምልከት ታሪኽ ናይ ኣባ ማርትያኖስ ክንምልከት ንኽእል ኢና። ኣባ ማርትያኖስ ብተመሳሳሊ መንገዲ ሓንቲ ኣመንዝራ ኣብ በዓቶም መጽያ ንዝሙት ኣብ ዝዓደመትሉ ጊዜ እግሮም ኣብ ሓዊ ብምእታው ነዚ ቅድም ክንጥዕሞ ይግብኣና፣ ንምንታይ ኣብ ሲኦል ካብኡ ዝገድድ ሓዊ ንነፍስና ዘቃጽል ኣሎ ኢሎም መሊሶምላ። ስለዚ ማዕረ ክንደይና ትእዛዝ እግዚኣብሔር ንምሕላው ብቑዓት፣ እዚ ድማኒ ፍቕሪ እግዚኣብሔር ኣባና ማዕረ ክንደይ ዓብሎ ፍጹምነቱን ዕብየቱን ክገልጸልና እዩ ማለት እዩ። ካልኣይ ንምልከቶ ምስ ሕጊ እግዚኣብሔር ኣምላኽ ዝተሓሓዝ ኮይኑ ብኣና ወገን ደይኮነ ካልኦት ኣሕዋትና ከፍርስዎ ከለዉ ሕጊ እግዚኣብሔር ኣምላኽ ክጥሓስ ከሎ እንታይ ይስምዓና ዝብል ሕቶ እዩ ክኸውን ማለት እዩ። ብሓቂ ድሕር ንእግዚኣብሔር ኣምላኽ ብልክዕ ነፍቅሮ ኮይና ኣብ እግዚኣብሔር ኣምላኽ ምልእትን ፍጽምትን ፍቕሪ ድሕር ኣላያትና ኮይና ክንሓዝንን ክንጉህን ክነድድን ኢና። እዚ ክብል ከለኹ ግን ንሓዝን ክብል ከለኹ ነቲ ዝበደለ ነቲ ዝኣበሰ ኣንጻር ሕጋጋት እግዚኣብሔር ንዝኸይ ዘሎ ሓውና ንፈርዶ ማለተይ ከም ዘይኮነ ክንጥንቀቕን ክንርዳእን ይግብኣና። ክንፈርድ ናትና ስልጣን ኣይኮነን፣ ግን ክንሓዝንን ክንጉህን ይግብኣና እዩ። ንምንታይ ነዚ ዓብይ ቀሊል ንርድኢት ዝኾነና ኣብ ገዛና ሓደ ሕማቕ ጠባይ ዘለዎ ሓዊ እንተለና ንስድራና ንወለድና ድሕረረ ውሉድ ሓዊ ወይ እንፈልጦ ዓርክና እንተሎ ብልክዕ እቲ ንወለዱ ዘፍቅር ሰብ በትናቱ ሕማቕ ባህርያት ኣዝዩ ይሓዝንን ይጉህን። ግን ተሓቀንያ ብልክዕ ዘፍቅሮ ይኹንኖ ይኮነን፣ ንዑ ይፈርዶ ይኮነን። እንታይ ደኣ ካብቲ ጌጋ መንገዱ ተመሊሱ ንስድርኡ ዘኽብረሉ ንወለዱ ዘሐጉሰሉ መንገዲ ንዑ ዝሓሸ ህይወት ዝምርሓሉ ኪደት ይፈጥር ደኣ እምበር። ስለዚ ብልክዕ ንሕና ኸኒ ሕጊ እግዚኣብሔር ኣምላኽ ክፈርስ ከሎ ከመይ ድስማዓና? ሕጊ እግዚኣብሔር ኣምላኽ ዘፍረሰኸ ብኸመይ መንገዲ ኢና እንቕበሎ? ብኸመይ መንገዲ ኢና ኸ ካብ ጌጋ መንገዱ እንመልሶ? እዚ ማዕረ ክንደይ ኣብ እግዚኣብሔር ፍቕሪ ኣለና ክገልጸልና ይኽእል እዩ። ሳልሳይ እንሪኦ ነጥቢ ድማኒ ብዛዕባ እግዚኣብሔር ኣምላኽ ክንምስክር ማዕረ ክንደይ ተባዓት ኢና። ብሓቂ ብልቢ ድሕር ነፍቅሮ ኮይና ንእግዚኣብሔር ኣምላኽ ኣምላኽነቱ ክንምስክር ብዛዕባኡ ክንዛረብ ትብዓት ምልኣት ክህልወና እዩ። ኣይኮነን ዶ ነቲ ሰማይ ምድርን ዝፈጠረ ሙሉእ ሓይልታትን ጸጋታትን ዝህብ ንኹሉ ዝገዝእ ኣምላኽ ንሓደ ተራ ህቡብ ሰብ እነፍቅሮውን ማዕረ ክንደይ ንጣበቐሉ፣ ማዕረ ክንደይ ንማጎተሉ፣ ማዕረ ክንደይ ንከራኸረሉ፣ ክስቶ ከምዝን ከምዝን እዩ፣ ክስቶ ከምዝን ከምዝን ኣይገብርኒ ኢልና ዘለዎን ዘይብሉን ባህሪ እናሓዋወስና ስልዩ ክንደይ ግዜ ኢና እንማጎት፣ ወይ ክንደይ ሰባት ከምኡ ኢሎም ክማጎቱ ሰሚዕና ኣለና። እሞ ንሕና ኸድኣኒ ንእግዚኣብሔር ኣምላኽ ነቲ ሰማይን ምድርን ዝፈጠረ ኣምላኽ ነቲ ንኹሉ ዓለም ዘቆመ እግዚኣብሔር ኣምላኽ ንዓና ዝሓልየልና፣ ንዓና ዝርህርሃልና፣ ንዓና ዝከናኸነና፣ ንዓና ዝሕበና ህይወቱ ከፊሉ ህይወት ዝሃበና እግዚኣብሔር ኣምላኽ ማዕረ ክንደይ ተብዒና ክንምስክረሉ ኣይግባእን። እዚ ብትብዓት ክንምስክር እንተኾይና ግን ከምታ ቀዲምና ዝበልናዮ ፍቕሪ እግዚኣብሔር ኣባና ክህሉ ኣለዎ። ስለዚ እቲ ማዕረ ክንደይ ብትብዓት ንምስክሮ ማዕረ ክንደይ ኣብ እግዚኣብሔር ፍቕሪ ኣለና ዝምልስ ክኸውን እዩ ማለት እዩ። ራብዓይ እንሪኦ ነጥቢ ድማኒ ኣብ ግዜ ፈተና ምጽንናዕ። እግዚኣብሔር ኣምላኽ ብልቢ ድሕር እነፍቅሮ ኮይና ኩሉ ነገር ንሰናይ ዝቕይር ኣምላኽ ከም ዝኾነ ክንፈልጥ ኢና ማለት እዩ። እዚ ኸዓኒ ኣብ ሮሜ ምዕራፍ 8 እንምልከቶ እዩ ማለት እዩ። ነቶም ንእግዚኣብሔር ደስ ምርዎ ብመንገዲ እግዚኣብሔር ድመላለሱ ኩሉ ንሰናዮም ምዃኑ ንፈልጥ ኢና ዝብል ቃል ኢና ክንዝክር ዝግብኣና። እዚ ግን
بحق ان እግዚአብሔር አምላክ ነፍቅረቶ ኮይና እዩ ነፍቅረቶ ኮይና ኩሉን ሰናይና ከም ዝገብረልና ፈሊጥናስ ንጻናና ኢና ማለት እዩ ስለዚህ አፈተና ማዓረኽ እንደይ ንጽምም አፈተና ማዓረኽ እንደይ ንጽንዕ መለክዒ ኣብ እግዚአብሔር ዘለና ፍቅሪ እዩ ክኸውን እቲ ናይ መወዳእታ እንሪኦ ሓምሻይ ነጥብ ድማኒ ከም ፍቃዱ ምጓዓዝ እዩ بحق ان እግዚአብሔር አምላክ ማዓረኽ እንደይና ብዕምቀት ነፍቅሮ ክንምርምር እንተኮይና ማዓረኽ እንደይና ኣብ ህይወትና بفقاد نقعاز معارخ ندينا بفقاد እግዚአብሔር ኣብ ህይወትና ንጓዓዝ بفقادو ዲና ንጓዓዝ بفقادنا ክንምርምር ይግባአናይ ንምንታይ ብልክዕ ድሕር ነፍቅሮ ኮይና بفقادو ኢና ክንጓዓዝ እዚ ቀሊል ኣብነት ንወስዶ ናይ ወለድና ፍቅሪ ክንርኢ ንኽእል ኢና እቲ ንወለዱ ዘፍቅር ካብ ትእዛዝ ወለዱ ኣይወፅን እዩ ኣብ ሰዓት ካብ ምጻእ ተባሂሉ ኣብ ሰዓቱ ይመጽእ ኣጽንዕ ድሕር ተባሂሉ የጽንዕ ግደፍ እንተ ተባሂሉ ይገድፍ ንዓተ ተባሂሉ ይመጽእ ኪድ ድሕር ተባሂሉ ይኸይድ ድሕር ከምዝ ኣምጽ ተባሂሉ ተላይኹ ድማኒ ብጉያም ፍጥነትን ክገብሮ ይጓየይ ማለት እዩ ስለዚ ብልክዕ ንእግዚአብሔር አምላክ ድሕር ነፍቅሮ ኮይና ኩሉ ህይወትና ኩሉ ኣጣምታና ኩሉ ኪደትና እግዚአብሔር አምላክ ዘስምር ይኸውን በቲ ንሱ ዘሃበና ኪደት በቲ ንሱ ዘሃበና ስርዓትን ሕግን ንኸይድ ንኹሉ ከአባዓይን እግዚአብሔር ክንጥምቶ ንጅምር ማለት እዩ ስለዚ ንእግዚአብሔር አምላክ ድሕር ብልብ ነፍቅሮ ኮይና ከም ፍቃዱ ክንጓዓዝ ኣለና ድሕር ንእግዚአብሔር አምላክ ብልብና ነፍቅሮ ኮይና ኣብ ፈተና ክንጸንዕ ኣለና ድሕር ብልክዕ ንእግዚአብሔር አምላክ ነፍቅሮ ኮይና ስሊኡ ክንምስክር ተባዓት ክንከውን ኣለና ንእግዚአብሔር አምላክ ድሕር ብልብና ብምልአት ድሕር ነፍቅሮ ኮይና ሕጋጋቱ ዘፈርሰብ ክንርኢ ከለና ክንሓዝን ክንትክስ ንዕኡ ክንመልስ ክንጽዕር ክንቃለስ ይግባአና ድሕር ንእግዚአብሔር አምላክ ብልብ ነፍቅሮ ኮይና ትእዛዛቱ ክንሕሉ ወትሩ ክንተግህ ይግባአና እዩ ስለዚ ኣብ እግዚአብሔር ዘለና ፍቅሪ ከመይ ይመስል ነዘን ክንጠቕሰን ጸናሕና 5 ነጥብታት ብምምላስ ክንፈልጥን ክንምርምርን ንኽእል ኢና ማለት እዩ እግዚአብሔር አምላክ ፍቅሩ ብምልአት ኣብ ልብና ይሕደር ቀጢልና እንሪኦ ነጥብ ድማኒ ኣብ ልዕል ደቂ ሰባት ዘለና ፍቅሪ እዩ ክኸውን ነዚ ድማ ክንፈቀደ እግዚአብሔር በብ ሓደ ኣርእስቲ እንድልዓልና ክንሪኤና እቲ ቀዳማይ ነጥብ እንሪኦ ፍቅሪ ኣብ ልዕሊ ወለድና እዩ ክኸውን እዚ ፍቅሪ እዚ እግዚአብሔር አምላክ ብትእዛዝ መልክዕ ዝሃበና ካብተን ኩለን ትእዛዛት ድማ ፍልይ ኣቢሉ ምስ ህያባ ገይሩ ዝሃበና ትእዛዝ እያ እዚ ድማኒ ኣቦኻን ኣዴኻን ኣኽብር ኣብ ምድሪ ድማ ዕድሜኻ ክነውሕ እዩ ዝብል ቃል ኣብ ዘጻት ክንምልከቶ ንኽእል ኢና ማለት እዩ እግዚአብሔር አምላክ ኣቦኻን ኣዴኻን ምኽባር ማዓረኽ እንደይ ዓብ ኣገዳስነት ከም ዘለዎ ከረዳኣና ኢሉ እዩ ነዚ ትእዛዝ እዚ ካብተን 10 ትእዛዛት መበል 4ይ ትእዛዝ ድሰርዖ ትእዛዝ ጥራይ ገይሩ ካብይኑ ኣይገደፎን ኣብ ምድሪ ድማ ዕድሜኻ ክነውሕ ኢሉ ህያብ ወሲኹልሎ ከምቲ ዮሐንስ ወንጌላዊ ኣመልእኽቱ ጽሒፍልና ዘሎ እቲ ነቲ ምስኡ ዘሎ ብጻዩ ዘየፍቀሮ ንእግዚአብሔር አምላክ ከፍቅሮ ኣይክእልኒ ይብለና ስለዚ ነዞም ናይ ምድሪ ወለድና ነዞም ኣብ ቅድሜና ብዓይንና እንሪኦም ብእዝንና እንሰምዖም ብኢድና እንደህስሶም ተንከባኺቦም ከይዕረፉ ከይረብረቡ ሓብሒቦም ዘዕበዩና ወለድና ደየፍቀርና ነቲ ዘለዓለማዊ ኣቦ ከነፍቅሮ ነቲ ዘይርአ እግዚአብሔር አምላክ ኣቦና ከነፍቅሮ ኣይከኣልኒ በዚ ድማኒ እቲ ኣብኡ ዘለና ፍቅሪ እንገልጸሉ መንገዲ ከብረሃልና ንምባል ኣዴኻን ኣቦኻን ኣኽብር ኢሉ ኣትሪሩ ኣብ መበል 4ይ ሕጉ ካብቶም 10 ትእዛዛት ኣንቢሩልና ዘሎ ማለት እዩ እግዚአብሔር አምላክ ዝዛረብ አምላክ ጥራይ ይኮነ ብግብሩን ዝምህር አምላክ እዩ ጎይታናን መድሓኒናን ኢየሱስ ክርስቶስ ስጋና ለቢሱ ናብ ምድሪ ኣብ ዝመጸሉ ግዜ ፈጺምዎ እዩ ጎይታ ካብዚ ውለዳት ሒዙ ክሳብ መወዳእታ ነዲኡ ምፍቃር ነዲኡ ምኽባር ኣይዕረፈን ናይዚ ኩሉ መደምደምታ ድማኒ ኣብ መወዳእታ ኣብ ዓርቢ ስቕለት ኢና እንምልከቶ እዚ ድማኒ ኣብ ወንጌል ዮሐንስ ምዕራፍ 19 ተጻሒፉልና ኣሎ ጎይታናን መድሓኒናን ኢየሱስ ክርስቶስ እዚ ኩሉ ስቃይን እዚ ኩሉ መከራን ኣብ ልዕሊኡ እናወረደ ኣብ ልዕሊኡ እናረገፈ ከሎ ብደምን ብረሃጽን ብማህረምትን ብመግረፍትን ኩሉ ኣካላቱ ቆሲሉ ጨቂዩ
ኣብ መስቀል ተሰቂሉ እንከሎ ስለ ስቃዩ ስለ መከርኡ ይሓስብ ኣይነበረን። እንታይ ደኣ ስለ ፍቅሪ ኣዲኡ ይሓስብ ነበረ። ኣዲኡ ብድሕሪኡ በይና ከይትኸውን ይሓስብ ነበረ። በዚ ድማኒ ኣብ መስቀል ነቲ ዘፍቅሮ ወዲ መዝሙሩ ነዲኡ ብምሃብ ፍቅሩ ገለጸላ። ነዲኡ ጥራይ ዘይኮነ ድማኒ ኣባና ዘለዎ ፍቅሪ እውን ገለጸ። ስለዚ ጎይታና መድሓኒናን ኢየሱስ ክርስቶስ ፍቅሪ ወላዲ ከመይ ከም ዝመስል ብሂወት ብግብሪ ክምህረና እንከሎ ኣብ ስቕለቱ ኮይኑ ኣብ ስቃዩ እንከሎ ነዲኡ በይና ከይትኸውን ውላድ ሃባ። ንዮሃንስ ነቲ ዘፍቅሮ ወዲ መዝሙሩ እንሀ ታዲኻ እንሀ ወድኺ ብምባል ንዓና እውን ንዘለኣለም ንበረኸት ትኸውን ንድሕነት ትኸውን ኣደ ሃበና። ስለቲ ዘይነጽፍ ምሕረቱ ስለቲ ዘየቋርጽ ፍቅሩ ንእግዚኣብሔር ኣምላኽ ክብርን ምስጋናን ይኹኖ። ወለድና ከነፍቅሮም ይግባአና ክንብል ከለና እግዚአብሔር አምላኽ ስለ ዝኣዘዘና ጥራይ ኣይኮነን። ንምንታይ ወለድና ስሌና ወትሩ ከሓልዩን ከሓስቡን ዘይዕርፉ ፍጡራት ስለ ዝኾኑ ቅድሚ ምውላዳት ሒዙ ሓዳር ክጅመር እንከሎ ስለ ውላድካ እንታይ ኣዳልየሉ ክጸኒሐ እንታይ ቀሪበ ክጸኒሐ ብምባልቲ ህይወቶም ዝጅምርዎ ድሕሪኡ ድማኒ ኣዴኻ ትሽዓተ ወርሒ ኣብ ከርሳ ትጸረካ ክንደይ መከራን ክንደይ ሽግርን ክንደይ ቃንዛን ብክንደይ ድማኒ ትወልደካ ማለት እዩ። ወልዳትካ ድማኒ ኣብ ዝባና እንዳሓዘለት እናጥበበት ኩሉ ረስሓትካ እናጸረገት ተኸናኺና ክሳብ ሙሉእ ሰብ ትኾነሉ ደረጃ ተብጽሓካ። ኣብዚ እውን በጽሕካ ከለኻ ስሌኻ ምሕላይን ስሌኻ ምሕሳብን ንዓኻ ምፍቃርን ድይዕርፉ ፍጡራት እዮም ወለዲ። ስለዚ ወለድና ከነፍቅሮም ቀዳማይ ትእዛዝ እግዚአብሔር እዩ። ካልኣይ ድማኒ ግብሮምን ፍቅሮምን ይግድደና ይኸነፍቅሮም። እግዚአብሔር ኣምላኽ ፍቅሪ ወለዲ ኣብ ልብና ከሕድር ቅዱስ ፍቃዱ ይኹነልና። ካልኣይ እንሪኦ ነጥቢ ድማኒ ፍቅሪ ኣብ መንጎ ኣሕዋት ይኸውን። ቀዳምነት ኣሕዋት ክንብል ከለና ብኣካለ ስጋ ካብ ኣዴኻ ወይ ካብ ኣቦኻ ዝተወልደ ማለት ከም ዘይኮነ ኣቀዲመ ከነጽር ይደሊ። ኣሕዋት ኢልና ንጽውዖም ኣብ ሓደ ኪደት ኣብ ሓደ ጉዕዞ ኣብ ሓደ ሓሳብ ብዝኾነ መንገዲ ኣብ ሓደ ዕላማ ምሳና ክሳማማዕ ዝኽእል ዋላ ሓንቲ ነጥቢ ድሕራላ እዚ ሰብ እዚ ሓውና ይኸውን። ንምንታይ በታ ነጥቢ በታ ዕላማ በታ ነገርት እያ ብሓደ ንነብር ስለ ዘለና። እዚ ክንብል ከለና ኩሉ ወዲ ሰብ ሓውናን ብጻይናን ይኸውን ኣሎ ማለት እዩ። ንምንታይ እንተበልና ኩላህና ፍጡራት እግዚአብሔር ብምዃንና ኩላህና ብመልክዕን ብኣምሳልን እግዚአብሔር ኣምላኽ ዝተፈጠርና ብምዃንና ኩላህና ዘርኢ ኣዳም ብምዃንና ኩሉ ወዲ ሰብ ሓውናን ብጻይናን ምዃኑ ከነስተውዕልን ክንርዳእን ይግባአና። ነዚ ክገልጽ ድማ ሐዋርያ ጳውሎስ ኣብ መልእኽቱ ናብ ሰብ ገላትያ ከምዚ ድብል ከመይ ብክርስቶስ ዝተጠመቕኩም ዘበልኩም ንክርስቶስ ለቢስኩሞ ኢኹም እሞ ኩሉኻትኩም ብክርስቶስ ኢየሱስ ሓደ ኢኹም። በዚ ኣይሁዳዊ ወይ ግሪኻዊ የልቦን፣ በዚ ባርያ ወይ ጭዋ የልቦን፣ በዚ ወዲ ተባዕታይ ወይ ጓል ኣንስተይቲ የልቦን ይብለና ማለት እዩ። ስለዚ እዚ እንታይ ዝረዳእና ኩላህና ደቂ ሰባት ኣሕዋት ከም ዝኾንና ይዘብርሃልና። ስለዚ ፍቅሪ ነቶም እንፈልጦም ፍቅሪ ነቶም ብስጋ ኣዝማድና ነቶም ብስጋ መዋልትና ጥራይ ዝምልከት ኣይኮነን። ፍቅሪ ንኹሎም ደቂ ሰባት ክንልግሰሎም ዝግባአና እግዚአብሔር ኣምላኽ ዝሃበና ጸጋ እዩ። ብዓቢኡ እግዚአብሔር ኣምላኽ ከምቲ ኣነ ዘፍቀርኩኹም ንሓድሕድኩም ተፋቀሩ እንዳበለ ብተደጋጋሚ መንገዲ እግዚአብሔር ኣምላኽ ጎይታና መድሓኒናን ኢየሱስ ክርስቶስ ብኣካለ ስጋ ኣብ ዝተመላለሰሉ ምሂርና እዩ። ሐዋርያት እውን ኣብ ኩሉ መልእኽቶም ሐዋርያ ጳውሎስ፣ ሐዋርያ ጴጥሮስ፣ ቅዱስ ዮሐንስ ብተመሳሳሊ ብዛዕባ እዚ ኣብ መንጎ ኣሕዋት ክህሉ ዝግብኦ ፍቅሪ ሰቢኾም እዮም። ግን ትእዛዝ እግዚአብሔር ጥራይ ኮይኑ ዘይኮነ ከኣኒ ንኹሉ ሰብ ብምፍቃርና ምስ ኩሉ ሰብ ብፍቅሪ ብምንባርና ንሕና ኢና እንረብሕ፣ ንሕና ኢና ሰላም ንረክብ፣ ንሕና ኢና እንሕጎስ፣ ንሕና ኢና እንረግእ። ንምንታይ እቲ ጸላእ ዘለዎ እቲ ተጻራሪ ዘለዎ ሰብ ኣይቀስን እዩ፣ ሰላም ኣይረክብን እዩ። ወትሩ መዓሲ መጸኒ በየነጥቃዓን እናበለ ክሓስብን ክጭነቕን ዝነብር። ምስ ኩሉ ብፍቅሪ ትነብር ተኾንካ ግን መዓርኽ እንደይ ዓብ ጸጋ እዩ።
ምስ ኩሉ ሰብ ብሰላም ክትነብር መዓረ ክንደይ ዓብይ ጸጋ እዩ። እግዚአብሔር አምላኽ እዚ ፍቕሪ እዚ ኣብ ልብና يحديሩ ምስ ኩሉ ብፍቕሪ ክንነብር ሰላምን ቅሳነትን ርግኣትን ከነስተማቕር ናቱ ቅዱስ ፍቓድ ይኹነልና። ስለዚ ንብጻይና ምፍቃር ንሓውና ምፍቃር መዓረ ክንደዚ ኣገዳሲ ካብልናዮ ነዚ ፍቕሪ እዚ ኣባና ክስረጽ ኣባና ክሕይል ዝሕጉዝና ነገራት እንታይ ኣለዉ ወይ ድማ እንታይ ክንገብር ንኽእል ንመልከት። ቀዳማይ እንሪኦ ምትሕግጋዝ እዩ። እዛ ዘለናያ ምድሪ ናይ ፍዳ ናይ ጻዕሪ ናይ መቕጻዕቲ ዓለም እያ። ስለዚ ኣብዛ ዓለም እዚኣ በይንና ክንነብር ብዓቕምና ክንወጾ ኣዝዩ ከቢድን ኣሸጋርን እዩ። ስለዚ ክንተሓጋገዝን ክንዳጋጋፍን የልየና እዩ። እዚ እቲ ዝዓበየ ፍቕርና እንገልጸሉ መንገዲ እዩ። ብልክዕ ብዙሕ ግዜ ብሂወትና ብዙሕ ግዜ ኣብ ኪደትና ሰብ ተሸጊሩ ክንርኢ ከሎ ንድንግጸሉ ኢና። ግን ተደንገጽናሉ ጥራይ ትርጉም የብሉን። ደንጊጽና ብግብሪ ክንሕግዞ ክንክእል ኣለና። ብግብሪ እንተሪ ሓጊዝናዮ ትርጉም የብሉን። ነዚ ክገልጽ ከሎ ሃዋርያ ያዕቆብሲ እንታይ ደወሎ መልእኽቱ ናሓውኻ ጠሚን ተረኣኻዮ ወይ ዓሪቑን ተረኣኻዮ ጽገብ ትኸደን ጥራይ በቓልካ ተበልካዮ ትርጉም ዘለዎ ኣይኮነን። ነቲ ሰብቲ ጽጋብ ክህቦ ይክእልኒ እዩ። ነቲ ሰብቲ ክዳን ክኾኑ ኣይክእልኒ መግቢ ክኾኑ ኣይክእልኒ ቃልካ እንታይ ደኣ ብልክዕ ክትሕግዞ ብግብሪ ይግባኣካ እዩ። ስለዚ ምትሕጋዝ ክብል ከለኹ ብግብሪ ብጉልበት ብምሕጋዝን ብገንዘብን ከምኡውን ምኽራዊ ማዕዳ መሃብን ዘጠቓልል ነገራት እዩ። ስለዚ ንኹሉ ክንሕግዝ ንኹሉ ክንድግፍ ይግባኣና እዩ። እዚ ድማኒ ኣብ ብጾትና ዘለና ፍቕሪ ክዕብየልና እዩ ማለት እዩ። በዚ ደሓገዝናያ ሓገዝ ድማን እግዚኣብሔር ኣምላኽ ሸለል ኢሉ ከምዘይሓልፈና እግዚኣብሔር ኣምላኽ ዓስቢ ኸይሃበ ከምዘይሓልፍ ክንፈልጥ ይግባኣና። ከምኡውን እቲ ሎሚ ዝሓገዝናዮ ብጻይና ኣብቲ ንሕና ሓገዝ እንደሌሉ ይሕግዘና ስለ ዝኾነ እዚ ዓለም ድማኒ ተሓጋጊዝናን ተደጋጊፍናን ክንወፃእ እዩ ዝግባኣና። መሊስና ካልኣይ እንሪኦ ነጥቢ ድማ እንታይ ይኸውን? ምእንቲ ብጻይካ ምጽላይ። ንብጻይና ምጽላይ ስለ ብጻይና ምጽላይ ኣዝዩ ንፍቕርና ከም ዝዓቢ እዩ ዝገብሮ። ነዚ ስለ ተመልከተ እዩ ሃዋርያ ጳውሎስ ድማኒ ኣብ ኩሉ ዝጽሕፈሉ ዝነበረ መልእኽቱ ድሕሪ ተመልኪትና ስልየኹም ጸለኹ ምእንታኹም ጸለኹ እግዚኣብሔር ኣምላኽ ከምዚ ኢሉ ክራኸበና ምእንታኹም ጸለኹ እነበለ ብዝተፈላለየ ምኽንያት ስለቶም ብጾቱ ስለቶም ኣብ መንፈሳዊ ኪደት መጓዕዝቱ ዝኾኑ ኣብ ዝተፈላለየ ሃገራት ዝነበሩ ምእመናን ከም ዝጸለየ ኣብ መልእኽቱ ተደጋጋሚ ክጽሕፍ ከሎ እንሪኦ ማለት እዩ። ስለዚ ስለ ብጻይና ክንልምን ከለና መዓረ ክንደይ ኣባና ፍቕሪ ከም ትዓቢ ከነስተውዕልን ክንርዳእን ይግባኣና። እግዚኣብሔር ኣምላኽ ድማ ስለ ብጻይና ብምጽላይና ዓብ ፍቕሪ ንገልጽ ብምህላውና ነቲ ስለ ነፍስና እንጽልዮ ጸሎት ብፍቕሪ ይቕበለልና እዩ። ስለዚ ስለ ሓውና ምጽላይ ክልተ ረብሓ እዩ ዘለዎ። ቀዳምነት እቲ ኣብ ብጻይና ዘለና ፍቕሪ ከም ደዓቢ ይገብሮ፣ እግዚኣብሔር ኣምላኽ ከዓ ንዕኡ ይረድኦ። ካልኣይ ድማኒ ስለ ፍቕሪ ብጻይ ብፍቕሪ ብጻይ ብምጽላይና እግዚኣብሔር ኣምላኽ ናይ ፍቕሪ ኣምላኽ ንሱውን ፍቕሪ ዝኾነ እግዚኣብሔር ኣምላኽ ፍቕርና ተመልኪቱ ነቲ ስለ ነፍስና እንጽልዮ ብፍቕሪ ይመልሰልና ማለት እዩ። ስለዚ ስለ ብጻይና ብፍቕሪ ምጽላይ ፍቕሪ ብጻይ ኣባና ዝያዳ ከም ትዓቢ ይገብር እዩ። ሳልሳይ ንዝተጋገየ ብጻይካ ምእራም። ንዝተጋገየ ብጻይና ምእራም ቀዳምነት ኣብ እግዚኣብሔር ኣምላኽ ዘለና ፍቕሪ እዩ ዝገልጽ። ካልኣይ ድማኒ ኣብቲ ዝተጋገየ ብጻይና እንእርሞ ዘለና ፍቕሪ እዩ ዝገልጽ። ሓውኻ ክጋገ ሓውኻ ክእብስ እንተረኣኻዮ ስቕኢልካ ድማ እንተሓልፍካዮ ንሱ ብሓጢኣቱ ንስኻ ድማ ብደሙ ተሓታቲ ኢኻ ይብል። በቲ ሓደ ድማኒ ንስኻ እንተመሊስካዮ ግን መዓረ ክንደይ ጸጋ መዓረ ክንደይ በረኸት ከም ዘለካ ከዓኒ ይገልጽ። ስለዚ ንሓውና ክጋገ ከሎ ወይ ድማ ሓደ ሰብ ክእብስ እንከሎ ስቕኢልና እንተርኢናዮ ቀዳምነት ተሓተቲ ምዃንና ክንፈልጥ ክንክእል ይግባኣልና እዩ። እቲ ካልኣይ እንተመሊስናዮ ግን ቀዳምነት ካብ ተሓታትነት ናፃ ንኾናልና፣ ካልኣይ ድማኒ በረኸትን ጸጋን ንረክባልና ማለት እዩ። ንሕና እንተተጋገና ድማኒ እቲ ሎሚ ዝመለስናዮ ብጻይና ንሕና ኣብ ንወድቀሉ ንሕና ኣብ ንጋገየሉ ድማኒ ንሱ ከተንስኣናን ክመልሰናን እዩ። ስለዚ ንብጻይና ክወድቕ ከሎ ንሕና ክንመልሶን ከነተስኦ ንግባኣና እዩ። ንሱ ድማ ንዓና እዚ ፍቕሪ እዚ ክመልሰልና እዩ። በዚ ድማኒ ኣብ ናሓልሕልኩም ፍቕሪ እንትላትኩም
በዚ ደቂ መዛሙርተይ ምዃንኩም ኩሉ ክፈልጥ እዩ ዝብል ጎይታና መድሓኒና ኢየሱስ ክርስቶስ። ስለዚ ብሓቂ ንብጻይና ነፍቅር ተኾይና ብልክዕ ንሓውና ነፍቅር ተኾይና ማለት ንኹሎም ደቂ ሰባት ድሕር ነፍቅሮም ኮይና ክጋገዩ ከለዉ ክንእርሞም፣ ምእንትኦም ክንጽሊ፣ ክሽገሩ ከለዉ ድማኒ ክንሕግዞም ይግባአና እዩ። ኣብዚ ክንርስዖ ዘይግባአናን ከነስተውዕሎ ዘለና ነገር እንታይ እዩ? ፍቕሪ ቀጻሊ እንደ ዓብየትን እንዳተሃነጽትን ትኸይድ ነገር ከም ዝኾነት እዩ። በዚና ከዓኒ ንፍቕሪ ደዕብያ ከምዚ ክንገብራልና እናበልና ደጋጊምና ንሪኦ ዘለና። ስለዚ እቲ ሓቀኛ ፍቕሪ ኣብ ብጻይና ዘለና ብሰለስተ መንገዲ ክንሪኤና። ቀዳማይ ካብ ልቢ ዝመንጨወ ክኸውን ክኽእል ኣለዎ። ካልኣይ ተግባራዊ ክኸውን ክኽእል ኣለዎ። ሳልሳይ ድማኒ ቅዱስ ፍቕሪ ክኸውን ክኽእል ኣለዎ። ንብጻየይ የፍቁረየ ንኽንብሃል ኢልና ድሕር ንዋሳእ ኣለና ኮይና ልብና ግን ካልእ ሕማቕ ነገር ይሓስብ፣ ልብና ደስ ከይበሎ ነገር ድኾነ ነገር ንገብር ተለና ንብጻይና ከም ዘየፍቀርናዮ ከነስተውዕል ክንክእል ኣለና። ንምንታይ? ኩሉ ነገር ካብ ልቢ እዩ ዝምንጩ። ካብ ልቢ እንተዘይመንጩ ትርጉም ዘለዎ ኣይኮነን። ነዚኡ ድማኒ ኣብ መጽሓፍ ቅዱስና ድሕር ተመልኪትናዮ ብቓልን ልሳንን ጥራይ ክነፋቐር ከም ዘይግባአና ተጻሒፉልናን ተነቢሩልናን ዘሎ ማለት እዩ። ከነፋቐር ከለና እንታይ ካብ ልቢ እዩ ክምንጭ ዘለዎ፣ ቃልን ልሳንን ጥራይ ኣይኮነን፣ ካብ ልቢ ክምንጩ ክኽእል ኣለዎ ማለት እዩ። እዚ ካብ ልቢ ዝመንጨወ ፍቕሪ ብተግባር ተሰንዩ ቅዱስ ፍቕሪ ተባሂሉ ዝግለጽ ማለት እዩ። እታ ፍቕሪ ቅድስቲ ክትከውን ኣለዋ ወይ ድማኒ ቅዱስ ፍቕሪ ክህልወና ኣለዎ ክንበልን ከለና ኣብ ቀዳማይ ቆሮንጦስ ምዕራፍ 13 ካብ ቁጽሪ 4 ክሳብ 8 ድሕር ተመልኪትናዮ ፍቕሪ ዓቃልያ፣ ፍቕሪ ለዋሃ፣ ፍቕሪ ኣይትቐንእንያ፣ ፍቕሪ ኣይትጀሃርንያ እናበለ ፍቕሪ ከመይ ዝበለት ከም ዝኾነት ይምህረና ማለት እዩ። ስለዚ እዛ ኣብዚ ሐዋርያ ጳውሎስ ገሊጽዋ ዘሎ ፍቕሪያ እታ ቅድስቲ ፍቕሪ ትበሃል ዘላ ማለት እዩ። ስለዚ ንብጻይና ካብ ልብና ብዝመንጨወ ተግባራውን ቅዱስን ዝኾነ ፍቕሪ ከነፍቅሮ ይግባአና። እዚ ፍቕሪ እንተዘይሃልዩ ድማኒ እዚ ፍቕሪ እዚ ክመጽእ ናብ ደረጃ እዚ ክበጽሕ ክንቃለስ ኣለና። ክንቃለሰሉ ንኽእል መንገዲ ከዓኒ እዛ ቀዲምና ኣብ ላዕሊ ዝጠቐስናዮ ሰለስተ ነጥቢ ማለት እዩ። ንዝተሸገረ ብጻይና ሓውና ምሕጋዝ፣ ስለ ብጻይና ምጽላይ፣ ንዝተጋገየ ብጻይና ድማኒ ብምእራም እዚ ፍቕሪ እዚ ኣባና እናዓበየ ክኸይድ ይኽእል እዩ ማለት እዩ። ኣብዚ ግን ክርሳዕ ዘይግብኦ ነጥቢ ኣለና ማለት እዩ። እዚ ድማኒ ንጸላእትና ዝብል ሕቶ እዩ ማለት እዩ። ንጸላእትና ከነፍቅር ኣዝዩ ከቢድ ኣዝዩ ተሪር ክኸውን ይኽእል እዩ። ብዙሕ ነገር ክሸግረና ይኽእል እዩ። ግን እታ ቅድስን ፍጽምትን ፍቕሪ ዝበልናያ ኣባና እንተዘየላ ፍቕሪ ኣለና እንተበልና ሓሰውቲ ጥራይና ክንከውን። ስለዚ ንጸላእትና ከነፍቅር ይግባአና እዩ። ንጸላእትና ከነፍቅር ድሕጉዝና ነጥብታት ድማኒ ክንሪኢና ከም ፈቃድ እግዚኣብሔር ቀዳማይ ንበደላት ብጻይካ ኣይትዘርዝሮ። ኩሉ ግዜ በደላት ብጻይና በደላት ጸላኢና ድሕር ክንዝርዝርን ክንሓስቦን ክንሰንትኖን ጀሚርና ሰይጣን ነቲ ኣብ ልብና ዝመጸ ሓሳብ ነቲ ኣብ ርእስና ዘሎ ሓሳብ እንታይ ዝገብር እንዳንበድበደ እናሽረፈ ኣዝና ናፍቲ በደላቱ ብዕምቆት ኣቲና ትጽልኢ ኣባና ከም ዝብርትዕን ከም ዝሕይልን ዝገብር። ስለዚ እቲ ቀዳማይ ነገር ክንጥንቀቐሉ ዝግባአና ንበደል ብጻይና ደይ ምዝካር እዩ ክኸውን ዝግብኦ ማለት እዩ። ካልኣይ ወትሩ ቂም ሓደገኛ ምዃኑ ደይ ምርሳዕ። ኩሉ ግዜ ቂም ዘለዎ ሰብ ሰይጣን ኣብ ልዕሊኡ ነጊሱ ከም ዘሎ ከስተውዕል ይግብኦ። ንምንታይ? ኩሉ ዝመጽእ ሓሳብ ኩሉ ትገብሮ ነገርን ክፉእን ክፍኣትን ጥራይ እዩ። ስለዚ ካብ ቂም ክንጥንቀቕ ይግባአና። ንምንታይ? ቂም ኣዝዩ ሓደገኛ እዩ፣ መሳርሒ ሰይጣን እዩ። ብኡ መንገዲ ከዓ ሰይጣን ኣብ ልብና ይሓድር እዩ። ሳልሳይ ተጣዓሲ ምዃን። ኩሉ ግዜ ክንጣዓስ ድልዋት ክንከውን ክንክእል ኣለና። ክንጣዓስ ዘይንኽእል ካብ ጣዕሳ ዘይንምለስ ሰባት እንተኾይና ግን ንጸላኢና ይቕረ ክንብል ንጸላኢና ከነፍቅር ኣዝዩ ኣሸጋሪ እዩ። ስለዚ ክንጣዓስ ኩሉ ግዜ ድልዋት ክንከውን ክንክእል ኣለና። ራብዓይ ንጸላኢና ክንልውጦን ክንስዕሮን እንኽእል ብፍቕርን ሕያውነትን ምዃኑ ከነስተውዕል ይግባአና። በዚዩ ዮሃንስ ኣፍወርቅ ጸላኢ ዘይብልካ ክትከውን ዘኽእል መንገዲ ኣሎ፣ ንሱ ድማ ንጸላኢኻ ናብ ዓርክኻ ምቕያር እዩ ዝብል። ስለዚ ንጸላኢኻ ናብ ዓርክኻ እትቕይረሉ መንገዲ እንኮ መንገዲ ንዕኡ ሕያውነትን ይቕሬታን ፍቕርን
ምርኣዩ ማለት እዩ ስለዚ ነዚ ክትገብር ክትሰናኸልን ክትሓምቕን ኣይግባእን ነዚ ድማ ሐዋርያ ጳውሎስ ኣብ ሮሜ 12:21 ነቲ እከይ ብሰናይ ሰዓሮ ዝብል ማለት እዩ ስለዚ ንጸላኢኻ ብጽልኢ ክትገጥሞ ዘይኮነ ብፍቕሪ ክስዕሮ ይግባእካ ንጸላኢኻ ብጽልኢ እንተገጢምካዮ ኩሉ ነገር ይቃጸልን ይነድድን ዳእምበ ትርጉም የብሉን ንምንታይ ንሱ ሓዊ ኮይኑ ተመጺካ ንስኻ ድሕር ላምባኺዒኻ ኩሉ ክቃጸል ግድን እዩ እዚ ድማ ንዓኻን ንዕኡን ናብ ጥፍኣት ዝመርሕ እዩ ድሕሪኡ ካልኣዚና ክንጥንቀቐሉ ዝግባአና ነገር እንታይ እዩ ንጸላኢኻ ኣብ ርእሱ ጽሉእ ጽልኢ ምእንቲ ከይውስኽ ብዛዕባ ጸላኢኻ ክፉእ ነገር ክትዛረብ ኣይግባእካን እዩ ተኽኢልካ ሰናይ ትዛረብ እንተዘይኮይኑ ግን ብዛዕባኡ ምዝራብ ክትቁጥብ ይግባእካ እቲ ናይ መወዳእታ እንሪኦ ድማኒ ንጸላኢኻ ኣብ ግዜ ሽጉሩ ምሕጋዝ እዩ ሐዋርያ ጳውሎስ ኣብ መልእኽቱ ናብ ሰብ ሮሜ ቅድሚ ታሪእንያ ጽናሕና ጥቕሲ ምልስ ኢልና ድሕሪ ተመልኪትና ቁጽሪ 20 ጸላኢኻ እንተጠመየ ግን ኣብልዓዮ እንተጸመአ ኣስትዮ እዚ ብምግባርካ ጓህሪ ሓዊ ኣብ ርእሱ ከተፍስስ ኢኻ ይብለና ማለት እዩ ስለዚ ንብጻይካ ኣብ ግዜ ሽጉሩ ኣብ ግዜ ጸገሙ ድሕር ደጊፍካዮ እቲ ፍቕሪ ሲኢኑ ምድረ በዳ ኮይኑ ጽንሐ ልቡ ሃልሃል ዝብል ሓዊ ፍቕሪ ክትኽዕወሉን ከተፍሰሉን ኢኻ ብኡ ድማ ሱንዓኻ ከፍቅረካ እዩ እስኻ ድማ ንዕኡ ዝያዳ ከተፍቅሮ ኢኻ ኣባኻ ዝነበረ ጽልኢ ጠፊኡ ድማኒ ብፍቕሪ ክትካ እዩ በዚ ድማ ንጸላኢኻ ከተፍቅሮ ትኽእል ማለት እዩ እግዚኣብሔር ኣምላኽ ጸላእትና ከነፍቅር ብምሕረቱ ይደግፈና ቀጺልና ንሪኦ ድማኒ ፍቕሪ ኣንጻር ጾታ ይኸውን እዚ ዓይነት ፍቕሪ እግዚኣብሔር ኣምላኽ ንኣዳም ኣብ ዝፈጠረሉ ግዜ በይኑ ክኸውን ሰናይ ከም ዘይኮነ ርዩ ንሄዋን ኣብ ዝፈጠረሉ ግዜ ዝጀመረ ፍቕሪ እዩ እግዚኣብሔር ኣምላኽ ኣዳምን ሄዋንን ብሓደ ክነብሩ ክፈቅድ እንከሎ ኩሉ ዘድልዮም ነገር ከም ሰብ ሓዳር ኮይኖም ክነብሩ ድልዋት ከም ዝኾኑ እኹላት ሰባት ከም ዝኾኑ ገይሩ ፈጢርዎም ስለዚ ነዚ ዓይነት እዚ ፍቕሪ ክንሓስብ ነዚ ዓይነት ፍቕሪ እዚ ክንጅምር እንከለና ኩሉ ግዜ ንሕና ሓዳርን መርዓን እንገብረሉ ደረጃ ክንበጽሕ ክንክእል ቅድም ኣለና እንተዘይኮይኑ ግን ንሓዳርን ንመርዓን ከይተዳለናን ከይተደላደልናን ድሕር ጀሚርናዮ መንገዱ ናብ ጥፍኣትን ናብ ውድቀትን ክኸውን ይኽእል እዩ ነዚ ዓብ ትምህርትን ኣርኣያን ዝኾነና ኣብ ዘፍጥረት ምዕራፍ 34 ኣብ መንጎ ሰኬምን ኣብ መንጎ ዲና ጓል ያዕቆብን ዝነበረ ፍቕሪ እዩ ማለት እዩ እዞም ክልተ ሰባት ካብ ዝተፈላለዩ ዓሌት ካብ ዝተፈላለዩ ወገን ዝመፁ ሰባት እዮም ንሓዳርን ንመርዓን ከይተሰማምዑ ማዕረ ክንደይ ድልዋት ምዃኖም ከይፈለጡ ግን ነዚ ናይ ኣንጻር ጾታ ፍቕሪ ዝምድና ጀሚሮሞ ኣብ መወዳእትኡ ድማኒ እዚ መንገዲ እዚ ናብ ዓመፅ ዲና ኣምርሐ ዓመፅ ዲና ድማኒ ኣብ ልዕሊ ደቂ ያዕቆብ ኣብ ልዕሊ ኣሕዋታ ዓቢ ኩራን ነድርን ኣልዓለ በዚ ድማኒ ንሰኬምን ንኹሉ ዓልየቱን ክግዘሩሞኒ ንዲና ክወስድዋ ኣዘዙ ንሶም ኣብ ዝተገዝሩሉ ግዜ ድማኒ ኣብ ቃንዛን ኣብ እህታን ከለዉ ንኹሎም ብስሕለት ሴፍ ገይሮም ወቕዕዎም ስለዚ እዚ ዓይነት ፍቕሪ እዚ ኣንጻር ጾታ ፍቕሪ ንሓዳር ከይተዳለኻ ንመርዓ ከይተዳለኻ ድሕር ኣቲኻዮ ልክዕ ከም ዝባላዕ ዝነድድ ሓዊ እዩ ማለት እዩ ሓዊ ብግቡእ እንተደይ ተጠቂምካሉ ንኹላካ የንድደካን የቃጽለካን የጥፍኣካን እዩ እቲ ካልኣይ ነጥቢ እንሪኦ ድማኒ እቲ ሰብኣይ ወይ ድማ እቲ ወዲ ተባዕታይ ነታ ጓል ኣንስተይቲ ብኸመይ ከፍቅራ ከም ዝግብኦ እታ ጓል ኣንስተይቲ ድማኒ ነቲ ወዲ ብኸመይ ከተፍቅሮ ከም ዝግባእ እዩ ማለት እዩ ሐዋርያ ጳውሎስ ነዚ ክገልጽ ከሎ ኣቲ ሰበይቲ ሰብኣይ ርእሲ ኺእሞንዑ ኣኽብር ይብል ማለት እዩ በቲ ሓደ ድማኒ ንሳ ክብረት ከያ እሞ ንዓኣ ከተኽብራ ከም ዝግባእካ ኢሉ ድማኒ ነቲ ወዲ ተባዕታይ ከዓኒ ክምዕዶ ንርኢ ማለት እዩ ኣብዚ ክንርድኦ ዝግባኣና እንታይ እዩ ልክዕ ከምቲ ንዓበይቲ ኣሕዋታ እተኽብሮም ነበረት ከምቲ ነቦኣ እተኽብሮ ነበረት እታ መርዓት ነቲ መርዓዊ ወይ ድማ እታ ጓል ኣንስተይቲ ነቲ ወዲ ተባዕታይ ከተፍቅሮን ከተኽብሮን ከም ዝግባኣ ከምኡ ድማኒ እቲ ወዲ ተባዕታይ ድማኒ ነታ ጓል ኣንስተይቲ ልክዕ ከመዲኡ ልክዕ ከም ሓፍቱ ከኽብራ ይግብኦ ስለዚ ክልቲኦም ሓውን ሓፍትን ከም ዘለዎም ኣደን ኣቦን ከም ዘለዎም ብኦም እናሓሰቡ ብኦም መልክዕ ጠሚቶም ነቲ ምስኦም ዘሎ መጻምቶም ነቲ ምስኦም ዘሎ ብጻዮም ከፍቅርዎ ከም ዝግባእ
ንምልከት ማለት እዩ እግዚአብሔር አምላኽ ንሰብ ሓዳር ዘለዉ ነቶም ናብ ሓዳር ገጾም ዘምርሑ ዘለውን እዚ ፍቅሪ እዚ ኣብ ልቦም አንጊሱ ክሳብ ዘለዓለም ቃል ኪዳኖም ከጽንዕ ቃል ኪዳን አብርሃምን ሳራን ይበለሎም ሎማዓልቲ ዘራእናዮም በአረይ ንሕና ደቂ ሰባት ንእግዚአብሔር አምላኽ ከመይ ጌርና ከነፍቅሮ ከም ዝግባአናን ንሕና ደቂ ሰባት ነቶም ካልኦት ብጾትና ኣሕዋትና ደቂ ሰባት ድማኒ ከመይ ዝበለ ፍቅሪ ክህልወና ከም ዝግብኦን ኢና ክንመሃር ጸኒሕና እግዚአብሔር አምላኽ ዝተማሃርናዮ ቃል እግዚአብሔር ኣብ ልብና ይሕዲሩ ብፍቅሪ ኣብ ፍቅሪ እንነብረሉ ህይወት ክህበና ናቱ ቅዱስ ፍቃድ ናይ ኣዴና ቅድስት ድንግል ማርያም ኣማላድነት ናይ ኩሎም ቅዱሳን ጸሎት ተራዳእነት ምሳና ይኹን አሚን። ጽንኩም ስማዕኩም እግዚአብሔር አምላኽ ትገብሮ ጾምን ጸሎትን ጽንይሉ ይስማዕኩም። ዘይቅቡል ጾም ኩሉ ጾም ቅቡል ይኳ ክንብል ተዘይከኣልና ባዕሉ መጽሓፍ ቅዱስ ከም ዝምህረናን ከም ዝግስጸናን ክንከይድ ይግባእ። ስለዚ ካብ ዝመሰረት ጌርና ጾምና ዘይቅቡል ከይከውን ክንጥንቀቕ ኣለና። ገለ ኣብነታት ምስ እንምልከት ንኽትምስገን ኢልካ ምጽዋዕ እዚ ብዕላማ ኮን ኢልካ ክትርአን ንኽውረ ኢልካን ከምኡውን ኮንቱ ውዳሴ ክትቕበል ኢልካ ዝግበር ናይ ሓሶት ጾም እዩ። ነዚ ድማ ጎይታናን መድሓኒናን ኢየሱስ ክርስቶስ ኣብ ናይ ስጋ ዕድሚኡ ኣብ ምድሪ ኣብ ዝተመላለሰሉ ዘመን ኣትሪሩ ክኹንኖ ንርኢ። ከምዚ ድማ ይብለና ክትጾሙ ከለኹም ከምቶም ጉቡዛት ክረአዩ ገጾም ዘጸምሉ ኣይትኹኑ ብምባል ነቲ ቁኑዕ ጸዋማይ እቲ ብሕቡእ ዝርኢ እግዚኣብሔር እምበር እቲ ንሰብ ኢሉ ዝግበር ዘይክርስቲያናዊ ባህሪ ከም ዝኾነ ይምዕድ። ስለዚ ጾምና ጾም ጉቡዛት ከይከውን ክንጥንቀቕ ይግባእ። እንተኾይኑ ድማ ንጹግ ምዃኑ ፈሊጥና ናብ ምሕረትን ህይወትን ዘውህብ ጾም ክንከይድ ይግባእ። ቁጽሪ 2 ትዕቢት ፈሪሳዊ ዝኾነ ጾም ቅቡል ኣይኮነን። ምን ፈሪሳዊ እንታይ ትዕቢት ዶ ክትብሉለኹም? ናይዚ ፈሪሳዊ ዛንታ ትምህርቲ ኣብነት ኣብ ወንጌል ሉቃስ ኣስፊሩ ንርኢ። እቲ ፈሪሳዊ ኣብ ጸሎቱ ኣነ ኣብ ሰሙን 2 ግዜ ዝጾም ብምባል ይጅምር። ቀጺሉ ድማ ዕሽር ከም ዝኸፍል ብምግላጽን ንኻልኦት ክፈርድ ነፍሱ ከተዓባቢ ንሰምዖ። ጎይታ ድማ ከምዚ ዓይነት ጾም ቅቡል ከም ዘይኮነ ይነግረና። እንተወሳኺ ጾም ብዘይ ትሕትናን ብዘይ ቁጥቁጥ ልብን እንተኾነ ብነፍሲ ምምጽላቕን ምፍራድን እውን እንተተሰነየ ቅቡል ክኸውን ኣይክእልን። ስለዚ ጾምና ጾም ፈሪሳዊ ብትዕቢት ዝተመልአ እንተኾነ ጾምና ቅቡል ክኾን ኣይክእልን ማለት እዩ። ሳልሳይ ጾም ብጉጉይ ዕላማ ቅቡል ኣይኮነን። ናይዚ ዓይነት ጾም ዓብዪ ኣብነት ክኾነና ዝኽእል ኣብ ግብሪ ሃዋርያት ምዕራፍ 23 ካብ ፍቕዲ 12 ክሳብ ፍቕዲ 13 ክንምልከት ይግባእ። እዚ ድማ ብዛዕባ ኣይሁዳውያን ክንምልከት ንኽእል። ኣይሁዳውያን ኣብዚ ምዕራፍ ንቅዱስ ሃዋርያ ጳውሎስ ከይቀተሉ ከም ዘይበልዑን ከም ዘይሰትዩን ክዛረቡ ከለዉ ንርኢ። እዚ ብሕፅር ዝበለ ጾሞም ጾም ጉጉይ ዕላማ ምዃኑ ንርኢ። ነዚ ድማ መንፈሳዊ ጾም ክንብሎ ኣይከኣልን። ዕላማ ጾምና ንሰናይ ግብሪ ዓስቢ ግብርና እውን ሰናይ ክንረክብ እዩ። ሰናይ ዕላማ ዘይብሉ ጾም ግን ንጥፍኣት እምበር ንድሕነት ኣይዕድምን። ራብዓይ እቲ ምስ ሓጢኣት ዝተጾመ ጾም ኣብ ኤርምያስ ምዕራፍ 14 ፍቕዲ 11 ክሳብ ፍቕዲ 12 ኣምላኽ ስለ እዞም ህዝቢ ኣይትጸልብ ብምባል ናይ ኣማላድነት ምስጢር ብምጥቃስ ጾም ብኽያቶም መስዋዕቶም ከም ዘይቅበል ንነቢ ኤርምያስ ክነግሮ ንርኢ። ኣምላኽ ጾሞም ዘይቅበለሉ ምኽንያት ከዓ እቶም ህዝቢ ናይ ክፍኣት ህይወት ስለ ዝነበሮም እዩ። ጾምና ብንስሓ ዝተሰነየ ምስ ዘይከውን ኣምላኽ ጾምና ክቕበሎ ኣይክእልን እዩ። ንምንታይ ኣምላኽ ጾም እዞም ዝተቐስናዮም ህዝቢ ዘይሰምዐ እንተይልና ኣብ ቅድሚኡ ልቦም ስለ ዘይነጽህ ጥራይ ምዃኑ ንምልከት። ልብናን ነፍስናን ካብ ሓጢኣት መዓስ እዩ ዝንጽህ እንተበልና ኣብ ናይ ንስሓ ህይወት ምስ ንነብር እዩ። ስለዚ ብንስሓ ዝተሓጸበ ልቢ ሒዝና ምስ ንቐርብ ጎይታ ድማ በተና ሓጥኣን ዘይደርበያ ኣእዳው ክቕበለና እዩ። ጾምና ብኻብ ሓጢኣት ዝረሓቐ ልቢ ካብ ክፉእ ምዝራብ ዝረሓቐ ልሳን እንተዘይተሰንዩ ወላ ስጋና ብሓዊ ክሳብ ምንዳድ ንቀጻዕ ወላ ትርጉም የብሉን። ሓምሻይ ብዘይ ምሕረትን ምርዳእን ጾምና ቅቡል ኣይኮነን።
ብዛዕባ እዚ እግዚአብሔር አምላኽ ንነቢ ኢሳያስ ከም ዝናበለ ክገልጸሉ ኸሎ ንንብብ። ስለምንታይ ዳ ጾምና ንስኻ ድማ ዘይረኣኻና? ስለምንታይ ከነፍስና ኣሕሳና ንስኻውን ግድና ዘይገበርካ ይብሉ ኣለዉ። እንሆ ብመዓልቲ ጾምኩምሲ ተግባርኩም ኢኹም እትገብሩ፣ ንግዛኣትኩም ድማ ትገፍዕዎም ኣለኹም። ስለዚ ብምሕረትን ብንጹህ ልብን ብምትኳብን ዘይተሰነየ ጾም ቅቡል ኣይኮነን። ሻልሻይ ስለ ኣምላኽ ዘይጽዎም ጾም ቅቡል ኣይኮነን። ገለ ሰብ ብሕክምና ብዝተኣዘዘሉ መሰረት ካብ ምግቢ እንተተፈለየ ኣካላቱ ከይባላሹ ከይሰብሕ ብምባል ካብ ገለ መግብታት እንተተቆጠበ ቅቡል ጾም ጾይሙ ክንብል ኣይንኽእልን። ገለ ሰብ ምግቢ ብምሕሳም ተቃውሞ ከስምዕ እንተመረፀ ወይ ሓሪቑ ወይ ተጨኒቑ ካብ ምግቢ እንተተፈለየ ቅቡል ጾም ክበሃል ኣይክእልን። እቲ ምንታይሲ ጾም ቅቡል ክበሃል ብመንፈሳዊ ዕላማን ስለ ፍቕሪ እግዚኣብሔር ክኸውን ኣለዎ። ስለዚ ህዝበ ክርስቲያን ኩሉ ዕላማና መብላዕና ኮነ ምጻምና ንስለ ጎይታ ክኸውን ይግባእ። እንበልዕ ንዑ ንምግልጋል ንምስማር እንጾም ድማ ብስጋዊ ድሌታትና ተገዚእና ንዑ ካብ ምግልጋል ምስማር ከይንተርፍ ምዃኑ ነስተው በስመ አብ ወወልድ ወመንፈስ ቅዱስ አሃዱ አምላክ። ኣታ ወደይ ቀዳሚት ፍቕርኻ ሓዲካ ኣለኻ። ግናኸ ነታ ቀዳሚት ፍቕርኻ ሓዲካ ኢኻ እሞ እዚ ረኺበልካ ኣለኹ። እምበኣርሲ ካበይ ከም ዝወደቕካ ዘክር። ሽዑ ጊዜ ናብ ቤት መቕደሰይ ክትመጽእ ዝቕድመካ ኣይነበረን። ንጸልማት ስዒርካ ብለይቲ ተጊህካ ካብ ኩሉ ቀዲምካ ቤት መቕደሰይ ከይተኸፍተ ኣብ ኣፍ ደገ ትጸንሕ ንስኻ ነርካ። ሎሚ ግና ተቐይርካ። ኣብ ልዕለይ ዘለካ ፍቕሩን ሓሲሱ ተለዊጥካ። እታ ናይ ቀደም ፍቕርኻ ሓዲካ ኣለኻ። ሽዑ ጊዜ ናብ ቤት መቕደሰይ ክትመጽእ ብትእምርተ መስቀል ገጽካ ማዕቲብካ ሰጊድካ ተንበርኪኽካ ብፍቕሪ ብትሕትና ብፍርሓት ክትኣቱ ይፈልጠካ ነይረ። ሎሚ ግና ኩሉ ገዲፍካዮ። ኣይትሰግድን ኣይተማዕትብን ሕልፍ ሓሊፍካ እውን ክዳንካ ከይትረስሕ ኢልካ ንኽብረይ ኣብ መሬት ኣይትንብርከኽን። ከም ድላይካ ናብ ቤተይ ተኣቱ ከም ድላይካ እውን ትዕንድረሉ። እወ ናይ ቀደም ፍቕርኻ ሓዲካ ኣለኻ። ሽዑ ጊዜ ናብ ቤተይ መጺኻ ክትጅምር ከለኻ ዝነበራ ቀዳሞት ሃዋርሕ ቅድሚ ናብ ቤት መቕደሰይ ምእታውካ ኣብ ቅድመይ ትድፋእ ነርካ። ትጽሊ እውን ንረእሲኻ ብምትሓት ክሳዕ ዝምለሰልካ ትጭንቕ ብፍርሓት ተኣቱን ትወፅእን ነርካ። ሕጂ ግና ኣብ ቤተይ ትጋገ እከይ እውን ትሓስብ ኣለኻ። እወ ናይ ቀደም ፍቕርኻ ሓዲካ ኣለኻ። ሽዑ ጊዜ ብናይ ጸሎት ህይወትካ እሙን ነርካ። ዝጽለ ጸሊኻ ኣይትደክምን። ውዳሴ ማርያም መልክዓት መዝሙር ዳዊት ከይተረፈ ንብዙሕ ሰዓታት ድኺመ ከይብልካ ትጽሊ ከም ዝነበርካ ሎሚ ይዘከረካ። ሎሚ ግና ተቐይርካ። ጸሎት ካብ ዘይትጽሊ ብዙሕ ጊዜ ኮይኑ ነዚ ሓንቲ ኣቡነ ዘበሰማያት እኳ ዓቕበት ኮይነትካ። 7 ጊዜ ጀሚርካ 7 ጊዜ ተቋርጽ ድኹም ሰብ ኮይንካ። እወ ናይ ቀደም ፍቕርኻ ሓዲካ ኣለኻ። ሽዑ ጊዜ ብናይ ጾምን ምጽዋትን ህይወት እሙን ነርካ። ኮኸብ ከይረኣኹ መሬት ከይጸልመተ እኽሊ ኣይጥዕምን ክሳዕ ትብል ትጸውም ነርካ። ንኹሉ ለጋስ እሙን ሰብ ነርካ። ካብ እንጌረኻ እኳ ንደኻታት ትህብ ለጋስ ነርካ። ሎሚ ግና ተሓዋዊስካ ህይወትካ ማእዝና ኣጥፊእካ ኣላ። ስኢልካ ትዕዘብ ሃካይ ሰብ ንነፍስኻ ድሓን ከርክቦለየ እናበልካ እትጥብር ስጋዊ ሰብ ኮይንካ። እወ
ናይ ቀደም ፍቕርኻ ሓዲካ ያለኻ ንስኻ ትገዝኦ ዝነበርካ ናይ ቅዱሳን ኣሳእለ ናይ ሃይማኖት መጽሓፍቲ እዩ ካብ ኩሉ ዘሐጉሰካ እውን መጽሓፍ ቅዱስ ምንባብ እዩ ዝነበረ ኣብ ኩሉ በዓላተይ እውን ሽምዓ ኣብሪካ ትውዕል ናብቲ ናይ በዓላት ቤተ ክርስቲያን ከድካ ጸሎትካ ተብጽሕ ሕያዋይ ሰብ ነርካ ሎሚ ግና ኣይኮነን ተጓዒዝካ ክትሳለም ኣብ ጠቓኻ ዘሎ ቤት መቕደሰይ እውን ክትሳለም ዘይትኽእል ዓለማዊ ንስጋዊ ነገራት ጥራይ ግዜ ዝህብ ድኹም ሰብ ኮይንካ ኢኻ እወ እታ ናይ ቀደም ፍቕርኻ ሓዲካ ያለኻ ሽዑ ግዜ ትዝ ይብለኒ ዘሚርካ ኣይትረውን ኣይትደክምን ንስመይ እውን ሙሉእ መዓልቲ ኣፍካ ከፊትካ ክተመስግን ክትውዕል ካብ ፍቕሪ መዝሙር ዝተላዕለ ዘይሓስካዮ መዝሙር ዘይመላእካዮ ዝማሬ ዘይጸሓፍካዮ መዝሙር ማህሌት ቅዳሴ ይነበረን ኩሉ እውን ቀዲሕካ ቤትካ ተቐምጦ ነርካ ሎሚ ግና ቤትካ ብናይ ዓለም ዋዜማ ትርጉም ብዘይብሉ ናይ ደርፊ ፊልምን ተመሊኡ ኣሎ ቤትካ እውን ክብሮ ይስኢኑ ኣሎ እወ ዝማሬ ሰሚዑ ኩሉ ክኸይድ ንስኻ ግን ኣብቲ ቤትካ ኮይንካ ምሳይ ክትዛረብ ትዝ ይብለኒ ካብ ቤተይ ንውፃእ ኣይመጽእካን ነይሩ እወ ናብ ቤተይ ክትመጽእ ንቓላተይ ክትሰምዕ ንስኻ ተዳሉ ወንጌል ኣብ ዝስበኸሉ ግዜ ኣብ ቤተይ ኣይትጠፍእን ነርካ መጽሓፍ ቅዱስ ምስ ኣጀንዳኻ ሒዝካ ክትመሃር ከለኻ እውን ልባዊ ስለ ዝነበረ ነቲ መምህር ቃላቱ ኣነ ይዛረበካ ከም ዘለኹ ፈሊጥካ ምኽሩ ትወስድ ምጽንናዕ ትረክብ ሓጎስካ እውን ውሽጥኻ ይመልእ ነይሩ ሎሚ ግና ግብርኻ ተቐይሩ ንቅዱስ ቃላተይ ኣይትጽሕፎን ኢኻ ወላ እውን እንተጸሓፍካዮ ኣብ ከንቱ ትድርጉ ኣለኻ ነቲ ዝኸበረ ቃላተይ እውን ረሲዕኻ ኣለኻ እወ ናይ ቀደም ፍቕርኻ ሓዲካ ኣለኻ ሽዑ ግዜ ቁልቁለት ወሪድካ ዓቐበት ደይብካ ኣብ ጥቓኻ ቅዳሴ እንተዘየሎ ርሑቕ ተጓዒዝካ ክትቐድስ ከለኻ እንሆ ኣብ ዝቖምካዮ ቦታ ተሰጥኦ ክትቅበል ዝክር ናተይ መከራ ክንገር ናይ ሰማዕታት ስደት ክንበብ ከሎ ተሓዝን ትበኪ ነርካ ሎሚ ግና እዚ ፍቕርኻ የለን ቅዳሴ ካብ ዘይተቐድስ ነዊሕ እዋን ኣቝፂርካ ኣለኻ ቃላተይ እውን ከም ኣብ ከውሒ ዝወደቐ ዘርኢ ሓሪሩ ይተርፍ ኣሎ ተቐይርካ ንቓላተይ ሰሚዕካ ትኸይድ እምበር ኣይተስተንትኖን እወ ናይ ቀደም ፍቕርኻ ሓዲካ ያለኻ ሽዑ ግዜ ንስኻ ንቓላተይ ክትሰምዕ ንግብርታተይ እውን ክትገብር ትህንጠ ነርካ ኣብቲ ክቡር በዓል ኣብቲ ቅዱስ ዕለት እውን ረሃፅካ ከም ማይ ክሳዕ ዘንጠብጥብ ትጽሊ ትዝምር ኣብ ቅድሚ ታቦተይ እውን ጸሎትካ ክትዕርግ ኣብ ቤት መቕደሰይ ትኸልል ነርካ ሎሚ ግና ኾሪዕካ ኣለኻ ኢድካን ኣፍካን ኣጣሚርካ ትዕዘብ ኣለኻ ኩሉ ስለ ዝገደፍካን ካብ ቤተይ እውን ስለ ዝተፈላኻን መንፈሳዊ ህይወትካ ተበላሽዩ እወ ናይ ቀደም ፍቕርኻ ሓዲካ ኣለኻ ሕጂ እውን ሓንቲ ዝላበወካ ደጊምካ ከመይ ከም ዝተቐበልካን ከም ዝሰማዕኻን ዘክር ተንስእ እሞ ተነሳሕ እውን እንተዘይነቓሕካ ግና ጎይታ ከም ሰራቕ ክመጸካ እዩ በየነቲ ሰዓት ከም ዝመጸካ እውን ኣይክትፈልጥ ኢኻ እሞ ተነሳሕ ካብ ብልቢ ዝናፈቐካን ዘፍቅረካን ቤት መቕደስ ስብሃት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።
نعي بتحني وقاني باللين زماد سبزي خناني عبقون يكون النمو علخو بلني دنقل عدي نعي بتحني وقاني باللين زماد سبزي خناني عبقون يكون النمو علخو بلني علن زبالكو كله تفيق بحازن بقتا نفسي حبيب برخت قلبو قينا نخي كفاني تسفاي كبخيمو نعي بتحني دنقل عدي نعي بتحني وقاني بالليل زمان سبزي خناني عبقون يكون النمو علخو بلني رأسي خايو زدفق بين خاموخا ጭንቀት ካጋዲዱ ይድርብ ጸላ ምሳይን ተለኽ ግን አይስነፍኒ ንናይ ዓለም ኮንትነት ይደያየኒ ድንግል አደይ ንዒ በትሐኒ ወገን የብለይን ዘመድ ሰብዝ خناني عبقون يكون نمو علخو بلني عاشون كوين دخم سب نعاي بارياخي نعالم زبات حيو صلوت مالوتكي عبتي ناي فردي ساعات صلال كونني ميزان أبساي عبيو كيف كسني دنقل عدي نعي بتحني وقاني بالليل زمان سبزي خناني عبقون يكون النمو علخو بلني عبقو عزونا بيت مرعى اوان رفيدو كآتو يمرعوي كيحاسكو برهان عقلات فن الدي سناين مسرح قد اسات كي كوي دنقل حدرا دنقل عدي نعي بتحني وقاني بالليل زماد سبزي خناني عبقون يكون النمو علخو بلني دنقل عدي نعي بتحني وقاني بالليل زماد سبزي خناني عبقون يكون النمو علخو